سلام زغبركم تعزبتي مدب كاب صقات بحرنا كم يقنيكم أولات منيسترات بحري أو ددر مزون سنة عن تساتفهم نزاربوت بستو نايلون فلام مدب نايقرنا لنا نفت مدب قبلكم سنة مكتتان هجراوي محبر من إسياتن تمهارون إيرترا حدا كابت من إسياتن تمهارون زميل مللو من إسيات أكل نيت بالحوم بقعتهم فريا من نوتهم زعبيلو بقندو خاء رهو متعن خسرتو نايمو وددار ملو وقت مكرتات مبه هال منفس أسريتو فترتن تبالحتن نغخونو زيادة باب كابزرحو هجراوي محبراتيو كالأي هجراو وددر مهزون سنعان كاب زوباتات منجستوانن بحتوانن تكالات ننبينو فلتاتن نقحاتن زعاتوقو عبيتن ناشتن من إسيات أب حد قرع زاسات فيو زو وددر أما أكلاي بيت صحفات هماماتي إيه كاب علت إسران حدن كساب علت إسران كلتن مقابيت كلتشعن إسران حموشن أب تحتي مهزو من إسيات نزبر خلم عد سبيلتيمات خيدو علامات زو وددر استفلالو من إسيات أب زو وددر بزقربوا في الريات معرخندي أب حورة سب لوتن أسالتون كمتزئ يخيل نمر أي كوينو بأبي أخاء تمكرو نملو وقت تسريعو أبزو وددر من إسياتن تماهرون أب حرشا بحري تكنولوجي ساعات سدهابة أستات ميتن شدشتن زخونو استفالالو مهزوتات حيزوم قريبوم دك سوات بستفالالو سنفت أتاو مهزوتات درجة من نوابرقوم كاب جزي نام جزي نخن محايش يسعرو اللو إزام نيوات زقللت نمبارا ببجزي استعطاتو زلو حدثي تكنولوجيكاون إندسترياون مزوتاتن مسنحاتن جن أبتم بحريوان تفتروتات ألو تاو سعبينات نخطولو يركبو منيستر هاوتو عروبو وغنو أب موحست عنا أكواب زوتا كورو استفالالي تحستوتات أبزو وددر حيزو قريبو أب كماقم بحرنا زنبر حورة سب نتسعد تباهلو قرب شراء ببزحي زغرد نزي أب أكوابي بوزو حاسيا زورد أقباب تريفو أب تغمزو على رسح زيتي رسناو تسعد كيركا زلك أقباب كركب كم زكال بقبرنا مرئيت قريبو حزيا مسيز اللهو بمنيستر هابت بحر خوينو ببيت عيو سراحة حاتين ستسرح سراحة زي سراحة زفا برسح زيتي كاب موترن كاب جنريتراتن هالكو سرحو ودي زوات زيتيو زي رسح زيتي الزفا أما علاو عيلو تترخي بزلوخا رسناو ساعات كوينو تين تسريحن زلوا عينت سراحكا بوزح ملقع تدالينا لوا بمدجاتات ملقع له بفورنو ملقع تسريح له إذا كان برنر عاب مدجا مالتي تسريح له كند علامانا نايز سرا زي عساتات كند مازاو مغبي نايزي هيودنا يوم سلازي عساتات كهلونا ببزح تخوينا ما بحري اتي بقرب شورا زبهال ني محضرو عسا زخونه كورس يبلو ابز غزي زغن بزوم اب جماغم بحرن لمداوين گففت عسا زلو سدرا بيتنا ببزحي يبرس هالو نتي منبابروم تبايلو نزن موحاس حدا كابتي برست بعبي خيدلنا زلو نزي حدرا زبهال نمبسال دتفو زلو غربي سلازي بعباي زي اوفن سرحنا لنا ملو بملو بولو ورشات تخيد كوينا كساب 430 ديجري سنتيغريد كنرخبولو نخيل ابتي الاميرا مالتيو ازي فتونيو حدا حنت سرحون عسب كيدالا تسرح الله مالتيو إذا مدجاتات نمينستر مكلخال إذا مبرق مالتيو بمزح تسريحو نفس وقف أحدو يسرح الله مالتيو
زي بفيستو واحد زبالة وزعي تساريح زلها زي أوفنيا نحن سدرا وين حدا مبسلي كنت كامل لا نقل زين كان توم برسات يقبروا لنا لو نبلوم سدرا بناي رفريجرانت زي مزحالي تانكرات يدسرح ኣብ ነፍሲ ወከፍ ቦታ ክንረኽቦ ንኽእል ቆሪፅና ብውሕድ ዋጋ እዚ መሊኡ ደሎ ንሪኦ ዘለና ጋንጋ እዩ እዚ ፖሚስ ንብሎ ኣብ ቮልካኒክ ኣሽ ደሎ ንሱ ተጠቂምና ኢና ኩሉ ናይዚ ዓድና ረኽበት እዩ ሽግር የብሉን ዘይቲ ተልና ኸ ፓወር ፕላንት ተሕርጊቦና ኣለና ፀገም የብሉ ከም ሚኒስትሪ ሃብቲ ባሕሪ መጠን ዕቤት ዓሳ ወይ ብዝሒ ዓሳ ኣብ ባሕሪ ኣገዳሲ እዩ ስለዚህ ቀንዲ ማሕድሮ ዓሳ ዝኾነ ገረብ ሾራ ልምዳውያን ገፈፍቲ ዓሳ ነበርቲቲ ገማግም ባሕርን ደሴታትን ንመዓላ ነታ መነባብሮኦም ዝጥቀሙላ ሃልኪ ንምርካብን ንኣንቾቪስ ዝኣመሰሉ ወይ ሕድራ ንብሎም ንምብሳልን ገረብ ሾራ ኣብ ቀረቦም ዝርከብ ገረብ ሾራ ስለ ዝኾነ ንዕኡ እንዳቆረፁ ይጥቀሙ ስለ ዝፀንሑ ነዚ ንምክልኻል ከዓ እዚ ስራሕ እዚ ተሰሪሕ ሎ ማለት እዩ እዚ ስራሕ እዚ ገለ ለውጥር ኢና እንዲ ስቲል ይስራሓል ኣሎ ብብዝሒ ይስራሓል ኣብ ካልእ ቦታ በዓል ዓሰብ ንጋራጅ መንግስቲ ምሂርና ኢና የፍሪሉ ካለው ኣብ ደሴታትና ዘለው ነበርቲ ግን ብቅልል ዝበለን ብሕስር ዝበለን ብመልክዕ ፕሮጀክት ክትሓዝ ተወዲ እዩ ብጨንፈር ዞባ ደቡብ ሚኒስትሪ ሃብቲ ባሕሪ ዝቐረበ ካብ ዝተፈላለዩ ኣቕፅልትን ጥረ ነገራትን ዝስራሕ ፈሓምን መናኸስን እዩ ዕላማ እዚ ስራሕ ኣብ መዓልታዊ መነባብሮ ሕብረተሰብ ንዝረአ ፀገማት በቲ ዘለካ ፀጋ ተጠቂምካ ፍታሕ ኣብ ምምፃእ እዩ ኣብዚ ሒዘ ቀሪብና ዘለና ፍርያት ምስ ጣዓት ዝተኣሳሰር ኮይኑ ሓደ ከም መተካእታ ፈሓም ወይ ከዓ ቻርኮል ኮይኑ ከገልግለና ዝኽእል ካብ ዝተፈላለዩ ጥረ ነገር ዝተሰርሐን ካልኣይ ከዓ መናኸሲ ሓዊ ማለት እዩ መናኸሲ ሓዊ ጥራይ ዘይኮነኻ ብመንፅርቲ ዝፀንሖ ፃንሖት ግዜ ንባዕሉ እውን ከም ጋዝ ወይ ከዓ ከም መዋዓይ ኮይኑ ከገልግለና ዝኽእል ክልተ ስራሓት ሒዛ ቀሪበ ኣለኹ ማለት እዩ እዚ ፍርያት ዝገብሮ ኣበርክቶ ምስ ንርኢ ብዓብኡ ፈሓም ኣብ መዓልታዊ ህይወትና ከም ፀዓት እንጥቀመሉ ጥረ ነገር ኮይኑ ገረብ ተቆሪፁ ፈሓም ይስራሕ ካብ ሃለወ ዕንወት ገረብ ንምጉዳል ብጉንዲ በለስ ዓፅምቲ እንስሳታት ረጊፎም ብዝነቐፁ ኣውፅልትን ይስራሕ ምንጭ መበገሲ ሓሳብ ክንብል ከለና ዋንቲ ቀንዲ ምክንያት መበገሲ ናይቲ ሓሳብ እንድዩ ቀንዲ መበገሲ ሓሳብ ከዓ እንታይ እዩ እቲ ህልው ኩነታት እዩ ማለት እንድሕር ንዘሎ እዋናዊ ፀገምሲ እዋናዊ ፍታሕ ብምምፃእ ንእዋናዊ ፍታሕ ከምፅእ ዝኽእልካ እወታዊ ሜላታት ምትእትታው ተባሂሉ ዝተበገሰ ሓሳብ እዩ ህልው ኩነታት ክብል ከለኻ ህልው ኩነታት ዝጠልቦ መሰረት ብምግባር ኣብ መዓልታዊ መንብሮና ኣብ መዓልታዊ መንብሮ ሕብረተሰብ ንዝህሉ ሕፅረታት በቲ ዘለካ ፀጋ ነቲ ዘይብልካ ፀጋ ብምፍጣር ሓደ እዋናዊ ፍታሕ ንምምፃእ ኢሉ ዝተበገሰ ሓሳብ እዩ በብቲ ኣብ ከባቢና ንረኽቦ ጥረ ነገር ጌርና ሓደ እወታዊ ሜላ ተጠቂምና ነቲ ዘሎ ሕፅረታት ክፍውስ ዝኽእል ኣገባባት ናይ ቻርኮልን ናይ መናኸሲ ሓውን ኣበጊስና ማለት እዩ ንመን ይኽጠቅም ተይልና ንኹሉ ክፋል ሕብረተሰብ ይኽጠቕመና ምክንያቱ ኣብ መዓልታዊ መንብሮ ሂወትናስ ኣገዳሲ ወይ ከዓ መሰረታዊ ዝኾነ ነገር ምዃኑ ማለት እዩ መሰረታዊ ነገር ዝገብሮ ከዓ ፈሓም ንጥቀም ኢና ፀዓትሲ ሓደ ካብ መሰረታዊ ነገር ኣብ መዓልታዊ መንብሮና ስለ ዝኾነ ማለት እዩ ስለዚ ፈሓም ክንጥቀም እንድሕር ራእቲ ኮይና ንጥቀመሉ ፈሓም ብኩሉ ነገሩ ኣዝዩ ውፅኢታዊ ዝኾነ ክብል ከለኹ በቲ ዘለዎ ብኣከባቢያዊ ኹን ክለማዊ ኩሉ ኣብ ግምት ዘእተወ ኮይኑ ሕብረተሰብ ከዓ ንከባቢ ዝመስል እንድሕር ራእቲ ኮይኑ በቲ ኣብ ከባቢ ዝርከብ ጥረ ነገር ገይሩ ነቲ ዘሎ ሕፅረታት ክፍውስ ዝኽእል ሓሳብ እዩ ስለዚ ኩሉ ሕብረተሰብ ክጥቀመሉ ዝኽእል እዩ ማለት እዩ ኣብ መዓልታዊ ሂወትናሲ ክንሰርሕ ከለና ነካይዶም ንጥፈታትና ብዘይ ፀዓት ሳይንካይድና ፀዓት ናቱ ክሳይ ስለ ዘለዎ ጠቕሚ ስለ ዘለዎ ኣብቲ ነካይዶ ስርዓት ማለት እዩ ፈሓም ኢና ንጥቀም ካብ ገዛና ጀሚርካስ ፈሓም ኢና ንጥቀም ፈሓም ካበይ ዝመፀ ፈሓም ካብ ኣግራብ
بمعناو زمص فحميو نጥቀም ነርና እዚ ኻ ናቱ ሳዕቤና ኣሎ ማለት እዩ ሓደ ኣብቲ ከባቢያው ንብሊና ኣብ ክሌማው ኣሎ ብሓፈሻ ኣብ ጥዕና ማለት እዩ ብዙሕ ፀገማት ኣሎ ቅጦዋ ኻ ዓቢ ማለት እዩ ስለዚ ካብ ንጥቀመሉ ዝነበርና ፈሓም ካብ ኣግራብ መጽ ንጥቀመሉ ዝነበርና ናቱ ሳዕቤን ስለ ዘሎ ነዚ ኻ ክነወግድ ስለ ዘለና ፈሓም ካብ ኣግራብ ዘይኮነሲ ካብቲ ኣግራብ ዝረገፈ ቆጽለ መጽልን ካብ ካልእ ጥረ ነገራትን ፈሓም ብምድላው ወይ ከዓ መተካእታ ጻዓት ብምድላው ነቲ ዝፍጠር ሃጓፋት ወይ ከዓ ነቲ ዝፍጠር ናይ ጻዓት ምስኣን ታንገብር ንኽእል ነቃልል ንኽእል ማለት እዩ ስለዚ እዚ ብምግባርናሲ ናቱ ዝበለጠ ብልጭ እዩ ዘለዎ ማለት እዩ ካብ ጻህያይ ባሕርን ዝተባላሸው ዓሳን ዝስራሕ ባህርያዊ ፈሳሲ ዱኽዒ ካብ ጻህያይ ባሕሪ ዝተሰርሐ ሳምናን ካብ ጨው ዝስራሕ በረኪናን ናብ ምርኢት ቀሪቡ ነይሩ እዚ ስራሕ ኣብ 2021 ዝጀመረ ኮይኑ ድሮ ከም ትካል ቆይሙ ንኩሎም ሓረስቶት ሃገርና ብርትዓዊ ዋጋ ኣብ ምስርጋሕ ይርከብ ኣብ ሕርሻ ቴክኖሎጂ ባሕሪ ንዝኣመሰሉ ጽላታት ብምሽፋን ዝመሃዙ ምህዞታት ንኩሉ ሕብረተሰብ ክጠቕሙ ይኽእሉ መንእሰይ ወናነ ኣፍራይ ኣእምሮ ከም ምዃኑ መጠን ናይ ለውጢ ሃዋርያ ቀያስን ሃያስን ደርማስ ምዕባለ እዩ ብሓፈሽኡ ኣብ ዝውድድር ዝቐረቡ ስራሓት ሓደ ካብ ሓደ ዝባላለጹ ይኮነን ኣብ መወዳእታ ማእከላይ ቤት ጽሕፈት ሃማማት ንዕውታት ሽልማት ብምሃብ ብዝተፈላለየ መሰናድኦታት ተሳዚሙ زارنا لكم مدب عجيكم كتكونوا تسفلنا كبركوا عبد المتسوون بقالت حساسان راقب سلام قنا